بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ መበል ሳልሰይቲ ናይ ሰሓቢ ዓብዱላህ ብን ኡሙ መክቱም ሳልሰይቲ ፓርት ክንቅጽላ ኢና። ከምቲ ኣብ መጠረሽታ ናይ መበል ካልኣይቲ ፓርት ዝቐጸልናዮ ማለት ኢና። ረሱል ሰለላሁ ዐለይሂ ወሰለም ምን ኩትር ማ የኽብሮ ይፈትዎ ነይሩ። ንዕኡ ኩሉ ግዜ ናብ ካልእ ቦታ ክኸይድ ከሎ ሓላፍነት ኣብ መዲና ይገድፈሉ ነይሩ ማለት እዩ። ድሕሪኡ ስብሓንላህ፣ ድሕሪ ገዝወት በድር ማለት እዩ፣ ኣላህ ስብሓን ወተዓላ ቁርኣን ኣውሪዱ ብዛዕባ ናቶም ሙጃሂዲን ኣብ ጅሃድ ዝኸዱሲ፣ እቲ ዝበለጸ ስራሕ ከም ዝገብርዎ ኣያት ቁርኣን ወሪዱ ማለት እዩ። في أعقاب غزوة بدر أنزل الله على نبيه من آي القرآن ما يرفع شأن المجاهدين ويفضلهم على القاعدين، لينشط المجاهد إلى الجهاد ويأنف القاعد من القعود. فأثر ذلك في نفس ابن أم مكتوم وعز عليه أن يحرم من هذا الفضل وقال። ስለዚ ኣላህ ስብሓን ወተዓላ ብዛዕባ ጅሃድ ፊ ሰቢልላህ ብጣዕሚ ኣገዳሲ ስለ ዝኾነ፣ እቲ ኣብ ጅሃድ ዝኸይድን እቲ ኣብ ገዝኡ ኮፍ ኢሉ ዝጸንሕን ጅሃድ ገዲፉን ሓደ ቦታ ከም ዘይኮነ፣ ረብል ዓለሚን ሓደ ከም ዘይሪኦም ብቁርኣን ምስ ወረደ፣ እብኒ እሙ መክቱም ዓብዱላህ ማለት እዩ፣ ብጣዕሚ ሓዚኑ። ምኽንያቱ ዕውር ስለ ዝኾነ ናብ ጅሃድ ከመይ ገይረ ክኸይድ ኣይክእልን እየ ኢሉ ሓዚኑ ማለት እዩ። ስብሓንላህ። ሕሰብዎ እሞኒ፣ ጎደሎ ኣካል ኮይኑ ክርኢ ዘይኽእል እሞ ናብ ጅሃድ ዘይከድኩ ኢሉሲ ሓሚሙ፣ ሓዚኑ። ኣብ ሰዓት እዚ ኸዓ እንኳን ዶ ሰብ ናብ ጅሃድ ንክወፅእሲ፣ እንኳን ዶ ናብ ጦርነት ክወፅእስ፣ ብቐሊል መንገዲ ብዙሕ ነገር፣ ነቲ ዳዕዋ ነቲ ዲኑን ክገብር ዝኽእል ከማነይ ክንደይ ኣጅሪ ዝእትዎ ነገር ከማን ዓቐበት ኮይኑ ይስምዖ ዘይገብሮ ማለት እዩ። እዚኦም ስብሓንላህ፣ ያዕኒ፣ ሓደ ሓደ ግዜ ክትሓስቦ ከለኻሲ እንታይ ዓይነት እዩ ረብል ዓለሚን ኣተሓሳስባ፣ እንታይ ዓይነት ልብን ይሂብዎም፣ እንታይ ዓይነት ኢማን እዩ ነይርዎም፣ ብጣዕሚ ኢኻ ትግረም። ፈብታሊ፣ ኩሉ ግዜ ምስቲ ናሃታቶም ዝገብርዎ ዝነበሩ ነብስና ክነወዳድሮ ከለናሲ ናብቲ ጽቡቕ መንገዲ ስለ ዝመርሐና፣ ኣይኸውንን ኢልና ዘይኮነ ክንሓስብ ዘለናሲ፣ በቲ ክእለትና ንሕና ኸዓ፣ በቲ ዘመንና፣ በቲ ኩነታትና ኸዓ ብዝበለጸ መንገዲ ክንማወት ከም ዘለና ማለት እዩ። لا يكلف الله نفسا إلا وسعها ክበሃል እንከሎ ረብል ዓለሚን ዘይንኽእሎ ነገር ኣይእዘናን እዩ። ፈብታሊ ኩሉ ጻዕርና ክንገብር ከም ዘለና ማለት እዩ። ፈንታይ ኢሉ ማለት እዩ ዓብዱላህ ብጣዕሚ ከም ዝሓዘነ፣ يا رسول الله ኢልዎ፣ يا رسول الله، يا نبي الله، لو أستطيع الجهاد لجاهدت፣ ኣነሲ ንጅሃድ ክኸይድ ተዝኽእል ነይረሲ ምኸድኩ ነይረ። ثم سأل الله بقلب خاشع፣ ንረቢ ኸዓ ብጣዕሚ በቃ ልቡ ተሰይሩ፣ ብጣዕሚ ተሰሚዕዎ ንረብል ዓለሚን ሓቲቱ ማለት እዩ፣ ዱዓ ገይሩ ማለት እዩ። أن ينزل قرآنا في شأنه وشأن أمثاله ممن تعوقهم عاهاتهم عن الجهاد وجعل يدعو في ضراعة። ሕጂ እንታይ ኢሉ ለሚኑ ንረቢ ማለት እዩ? ኣንታ ረቢ መዓረይ ኣውርደለይ፣ ኣውርደልና ቁርኣን ንዓናሲ ብዛዕባ እዚ ናህና ኩነታት ዝገልጽሲ ኣውርደልና ኢሉ ንረቢ ለሚኑ ማለት እዩ። ብጣዕሚ ብኹሹዕ፣ ብደራዓ ማለት ከኣሲ በቃ ብጣዕሚ ብትሕትና ማለት እዩ። اللهم أنزل عذري، اللهم أنزل عذري ኢሉ በቃ እዚ ናተይ ምኽንያትሲ ጌርካስ ኣውርድ ቁርኣን ኢሉ ንረቢ ለሚኑ ማለት እዩ። فما أسرع أن استجاب الله جل وعز لدعائه። ስብሓንላህ፣ ረብል ዓለሚን ከኣ መሊስሉ፣ ዱዓኡ ናሃቱ ተቐቢልዎ ረብል ዓለሚን። ፈዚ ሓዲስ እዚ እንታይ ይብለና? حدث زيد بن ثابت، كاتب وحي رسول الله صلى الله عليه وسلم، قال: كنت إلى جنب الرسول صلوات الله عليه فغشيته السكينة فوقعت فخذه على فخذي، فما وجدت شيئا أثقل من فخذ رسول الله صلى الله عليه وسلم، ثم سري عنه فقال። እንታይ ማለት እዩ? غشيته السكينة ማለት غطته وحلت። ጅብሪል ክወርድ እንከሎሲ ብጣዕሚ ፍልይ ዝበለ ኩነታት ስለ ዝኸውን ስለ ዝነበረ ረሱል ሰለላሁ ዐለይሂ ወሰለም፣ سري عنه ከዓ كشف عنه ما نزل به من شدة الوحي وثقله። ምኽንያቱ ብጣዕሚ ብሓይሊ ክወርድ እንከሎ ጅብሪል ሓለቱ ቅይር ይብል ነይሩ ረሱል ሰለላሁ ዐለይሂ ወሰለም። ፈንታይ ኢሉ ዘይድ፣ ዝጽሕፍ ዝነበረ ዋሒ ናይ ቁርኣን ክወርድ ከሎ ጸሓፊ ዝነበረ ማለት እዩ፣ ዘይድ ብን ሳብት። እንታይ ኢሉ? فخذ الرسول صلى الله عليه وسلم፣ እዚ ጥቕኡ ኮፍ ኢሉ እንከሎ ማለት እዩ፣ እዚ ሰለፉ ወይ ድማ فخذ ይበሃል። ኣብ ጥቕኡ ኮፍ ኢሉ ምስ ነበረሲ፣ እቲ ጅብሪል ምስ ወረደሲ ብጣዕሚ ከቢዱኒ ኢሉ፣ ንዓይሲ ከቢዱኒ። فما وجدت شيئا أثقل من فخذ رسول الله صلى الله عليه وسلم። ስለዚ እቲ فخذ ማለት እዩ፣ እቲ ናሃቱ ሰለፍ ምስቲ ሳለፉ ምስ ቀረበ ብጣዕሚ ከቢዱኒ ኢሉ ማለት እዩ። ድሕሪኡ ጅብሪል ምስ መጸ ኢልዎ ንረሱል صلى الله عليه وسلم ንዘይድ ኢልዎ፣ اكتب يا زيد، فكتبت፣ ቁርኣን ወሪዱ ማለት እዩ። لا يستوي القاعدون من المؤمنين والمجاهدون في سبيل الله። እቶም ናብ ጅሃድ ዝኸዱን እቶም ኣብ ገዝኦም ኮፍ ኢሎም ዘለውን ሓደ ኣይኮኑን ኢሉ ረብል ዓለሚን። لا يستوي القاعدون፣ እቶም ኮፍ ዝበሉ፣ ኣይንኸይድን ዝበሉ፣ ዝተሃከዩ፣ ዝተቃዓሱ፣ ኣዱንያ ዝደለዩ፣ እንታይ ግድሽና ዝበሉ፣ እዚኣቶምን من المؤمنين፣ ኩሎም ኢማነኛታት እዮም፣ ግን ምስቶም مجاهدين في سبيل الله ሓደ ኣይኮኑ ኢሉ ረብል ዓለሚን። ፍጹም ሓደ ኣይኮነ። ላ ኣጅሮም ሓደ ኣይኮነ፣ ወላ እቲ ዝጽበዮም ዘሎ ሓደ ኣይኮነ። فقام ابن أم مكتوم፣ ምስ ዓብዱላህ ምስ ሰምዐ እንታይ ኢሉ? يا رسول الله، فكيف بمن لا يستطيع؟ እሞ ዘይኽእል ሰብ ከ ናብ ጅሃድ ክኸይድ፣ إلى الجهاد፣ ከመይ እዩ ክኸውን? فكيف بمن لا يستطيع الجهاد ክኸይድ እንድሕር ዘይክእል ኮይኑ። فما انقضى كلامه حتى غشيت رسول الله صلى الله عليه وسلم السكينة فوقعت فخذه على فخذي فوجدت من ثقلها ما وجدت في المرة الأولى، ثم سري عنه فقال: اقرأ ما كتبته يا زيد. فقرأت: لا يستوي القاعدون من المؤمنين. فقال: اكتب، غير أولي الضرر. እንደገና ከዓ ካልኣይ ጸሓፍ ኢሎ ማለት። ስለዚ እንድሕር ጅሃድ ዘይኸይድ ዘይኽእል ኮይኑስ እንታይ ክኸውን እዩ ምስ በለ፣ እንደገና ጅብሪል ወሪዱ ማለት እዩ። ተወሳኺ ጸሓፍ ኢልዎ ንዘይድ ማለት እዩ። እቲ ናይ መጀመርታ ዝጸሓፎ ኣንቢብሉ፣ لا يستوي القاعدون من المؤمنين ኢሉ ማለት እዩ። فقال اكتب፣ እንደገና ጸሓፍ ኢልዎ፣ غير أولي الضرر፣ ብጀካ እቶም ጎደሎ ዘለዎም፣ ሽግር ዘለዎም ማለት እዩ። فنزل الاستثناء الذي تمناه ابن أم مكتوم። እብን ኡሙ መክቱም እንታይ እዩ? ዓብዱላህ ማለት እዩ። በቃ እሱ እዩ ዝደሊ ነይሩ፣ ግልጺ ክኾነሉ ደልዩ። ያ ረቢ፣ ኣነስ ኣይክእልን እየ፣ ከምዚ ከማይ ዝኣምሰለ ብዙሕ ዘይኽእል ሰብስ ኣሎ፣ ከመይ እዩ ክኸውን? ብዛዕባናሲ ግልጺ ጌርካ ሕጊ ውርደልና ኢሉ እዩ ለሚኑ ንረቢ። ሕጊ ረብል ዓለሚን ከኣ በቲ ናቱ ሕቶ ንኹሉ ጎደሎ ኣካል ዝኾነ ንመጻኢ ዘሎ إلى يوم الدين ከምዚ ዓይነት ሽግር ዘለዎም ሰባት ምስቲ ጥዑይ ኣካል ክቃለስ ዝኽእል፣ ክጀሃድ ዝኽእል ሓደ ከም ዘይኮነ ማለት እዩ። ንሳቶም ልክዕ ከምቲ ኣብ ካልእ ዒባዳት ዘሎ ክጸውም ዘይኽእል ሕማም ተልይዎ ኣይጸውምን እዩ። ዘካት ከውጽእ ዘይኽእል ገንዘብ ስለ ዘይብሉ፣ ድኻ ስለ ዝኾነ ተቐባላይ እዩ፣ ኣየውጽእን እዩ። ሓጅ ክኸይድ ዘይኽእል እንድሕር ገንዘብ ዘይብሉ፣ ጥዕና ዘይብሉ ኣይኸይድን እዩ። فسبحان الله، يعني لا ضرر ولا ضرار في الإسلام። ፍጹም ንስኻ ኣይትጉዳእ፣ ንኻልእ ሰብ ኣይትጎድእ። لا ضرر ولا ضرار في الإسلام። ሕጊ ሓደ ካብቲ ሕጊ ናይ እስልምና ዓቢ ማለት እዩ። ስለዚ استثناء ማለት ከኣ ካብቲ ዓቢ ቤዚክ ዝኾነ ንኹሉ ጅሃድ ክወጽእ ኣለዎ ዝብል ነቶም ዓቕሚ ዘይብሎም ከኣ ይተርፉ ማለት እዮም። ቆልዑት ኣይወጹን እዮም፣ ደቂ ኣንስትዮ ግዴታ ኣይኮነን ጅሃድ ክወጻ፣ إلا فرض كفاية፣ فرض عين ዝበሃል ኣሎ። فرض كفاية እንድሕር ካልኦት ወጺኦም ዝሽፍንዎ ኣለዉ ኮይኖም ኣየድልየካን። فرض عين ግን ኩሉ ኣብ ጅሃድ فرض عين እዩ እንድሕር ተባሂሉ ሰብኣይ ሰበይቲ ኩሉ ክወጽእ ኣለዎ ማለት እዩ። حتى ጓል ኣንስተይቲ ንሰብኣያ ክትሓትት استئذان ከማን ክተፍቅድ ከማን ግዴታ የብላን። እንድሕር ኩልኻ ውጻእ ተባሂሉ ማለት እዩ ንጅሃድ في سبيل الله። ስለዚ ብጣዕሚ ተሓጒሱ ማለት እዩ። وعلى الرغم من أن الله سبحانه أعفى عبد الله بن أم مكتوم፣ ተሓጒሱ ግዴታ ከም ዘይብሉ፣ ግን ምስዚ ኩሉ ከኣ ንዕኡን ነቲ ካልኦትን ሕጊ ረብል ዓለሚን ከም ዘቕለለወሎም ፈሊጡ፣ ግን فقد أبت نفسه፣ ነፍስየቱ ግን ኣብያቶ፣ الطموح أن يقعد مع القاعدين፣ ምስቶም ኮፍ ዝበሉ ኮፍ ክብል ኣይከኣለን፣ ኣይደለየን። وعقد العزم على الجهاد في سبيل الله፣ በቃ ጅሃድ ክወጽእ ኢሉ ንያ ገይሩ ማለት እዩ። ذلك لأن النفوس الكبيرة لا تقنع إلا بكبار الأمور። يعني ሰብ እንድሕር ብጣዕሚ ንዓቢ ነገር ዝደሊ እንድሕር ኮይኑ ዓቢ ነገር ክገብር እዩ ዝደሊ። ጀና ትጽበ፣ فردوس الأعلى ዝደሊ ሰብ ተኾይኑ ንዕኡ ዝበቅዕ ስራሕ ይሰርሕ ማለት እዩ። ሸላ ዝርኢ ኸኣ ምንም ዘይግደስ ከኣ እንታይ ከም ዝረኽቦ ጽባሕ ንግሆ ዘይፈልጥ ማለት እዩ። ስለዚ በዓል ዓብዱላህ ብን ኡም መክቱም ዓቢ ነገር ካብ ረብል ዓለሚን ይጽበዩ ነይሮም፣ ዓቢ ነገር ከኣ እሳቶም ከኣ የቕርቡ ነይሮም። ፈዚ ንኹላትና ዓቢ ትምህርቲ ዝኾነና ማለት እዩ። فحرص منذ ذلك اليوم على ألا تفوته غزوة، وحدد لنفسه وظيفتها في ساحات القتال، فكان يقول: أقيموني بين الصفين وحملوني اللواء أحمله لكم وأحفظه، فأنا أعمى لا أستطيع الفرار. እንታይ ኢሉ ማለት እዩ? እምበኣር ኣነ ኣብቲ ጅሃድ ክገብሮ ዝኽእል፣ ኣብቲ ቃልሲ ክገብሮ ዝኽእል ሓደ ነገር ክእለተይ ዓቕሚ ዘሎ፣ ዓይነይ ክርኢ ስለ ዘይክእል፣ ናብ ማንም ዝሃድሞ ቦታ የብለይን ስለ ዝኾነ፣ ኣነ ባንዴራ፣ ሊዋእ ማለት ባንዴራ ማለት እዩ፣ ናይቲ ጅሃድ ዝነበረ ሽዑ፣ ኣነ እቲ ሊዋእ ክስከሞ ከይወድቕ ኩሉ ግዜ ሊዋእ ሒዞም ይኸዱ ነይሮም ማለት እዮም። ስለዚ ነታ ባንዴራ ኣነ ክሕዛ እየ ኢሉ ፕሮግራም ገይሩ ማለት እዩ። በቃ እዚኣ ናተይ ክእለት እያ፣ ናተይ ስራሕ እያ። ኣብ መንጎ أقيموني بين الصفين፣ ኣብቲ መንጎ መስርዕ ዘሎ ናሃትኩም ወይ ድማ እቲ መስርዕ ሒዝኩሞ ዘለኹም ኣብ ማእኸል ንዓይ ኣብኡ ጠጠው ኣብሉኒ፣ ኣነ ኸዓ ንሳ ክሕዘልኩም እየ ኢሉ ሓቲቱ ማለት እዩ። ድሕሪኡ እንታይ ኮይኑ ማለት እዩ? في السنة 14 للهجرة عقد عمر بن الخطاب العزم على أن يخوض مع الفرس معركة فاصلة تديل دولتهم وتزيل ملكهم وتفتح الطريق أمام جيوش المسلمين، فكتب إلى عماله يقول፣ እንታይ ኣብ መበል 14 ዓመት ሂጅራ ማለት እዩ፣ ዑመር ብን ልኸጣብ ፕሮግራም ገይሩ ናብ ፉርስ፣ ናብዚኦም ፋርስ ማለት እዮም፣ ኢራን ዘለዉ ሕጂ፣ ማዕረካ ወይ ድማ ገዝው ክገብር፣ ንክቃለስ ጅሃድ ንክወፅእ፣ ነቲ ናቶም ዝነበረ ስልጣንን ነቲ ናቶም ዝነበረ ደላልን ነቲ ጣኦት ዝኣምኑሉ ነበሩ፣ ንዕኡ ከጥፍኡ፣ ከሊመቱላህ ንላዕሊ ንክገብሩ ማለት እዮም። أمام جيوش المسلمين፣ ናብቶም ናሃቱ ሰራሕተኛ እንታይ ኢሉ ጽሒፉ ማለት እዩ? لا تدعوا أحدا له سلاح أو فرس أو نجدة أو رأي إلا وجهتموه إلي والعجل العجل። እንታይ ኢሉ ማለት እዩ? ዝኾነ ሰብ ብረት ዘለዎ፣ ፈረስ ዘለዎ፣ ኩሉ ሰብ ንጅሃድ ንክወፅእ ስደዱለይ ብቕልጡፍ ኢሉ ማለት እዩ ዑመር ሓቲቱ። ድሕሪኡ፣ وطفقت جموع المسلمين تلبي نداء الفاروق وتنهال على المدينة من كل حدب وصوب، وكان في جملة هؤلاء المجاهد المكفوف البصر عبد الله بن أم مكتوم። ኩሉ ሰብ ጠብዓን በብክእለቱ ናብቲ ጅሃድ መንገዱ ሒዙ ኸይዱ ማለት እዩ። ናብኡ ገጹ ንይኡ ገይሩ። ሓደ ካብኣቶም ከኣ መን እዩ ነይሩ? እዚ ዓይኑ ዘይርኢ፣ ዓይኑ ልከሪም ወይ ድማ መክፉፍ ወይ ድማ ዕውር፣ ዓይኑ ክርኢ ዘይኽእል ዓብዱላህ ብን እም መክቱም ከኣ ሓደ ካብኣቶም ነይሩ ማለት እዩ። فأمر الفاروق على الجيش الكبير سعد بن أبي وقاص وأوصاه وودعه። ጠብዓን ሳዕድ ብን ኣቢ ወቃስ ከኣ ናይቲ ጦርነት መራሒ ዝነበረ ማለት እዩ። ሓደራ ኢልዎ፣ ኣፋንይዎ። ولما بلغ الجيش القادسية برز عبد الله بن أم مكتوم لابسا درعه مستكملا عدته وندب نفسه لحمل راية المسلمين والحفاظ عليها أو الموت دونها። ሕጂ እታ ናሃቱ ስራሕ ዝነበረት እታ ባንዴራ ሒዙ፣ ድርዒ ናሃቱ ገይሩ ማለት እዩ። እዚ ንመከላኸሊ ዝገብርዎ ዝነበሩ ተኸዲኑ፣ ምስኣቶም ተዘጋጅዩ ናብቲ ጦርነት ኣትዩ ማለት እዩ። ድሕሪኡ ጦርነት ኮይኑ ማለት እዩ። ጠብዓን እዚ ማዕረከት ኣልቃድስያ እንሻኣላ ሓደ መዓልቲ ብዛዕባኣ እውን ክንገልጽ ኢና። ክልቲኦም ተራኺቦም ማለት እዮም ኣብቲ ጦርነት። ዳርጋ ሰለስተ መዓልቲ ሓያል መዓልቲ ጦርነት ኣሕሊፎም ማለት እዮም። واحترب الفريقان حرب ዘይበሃል ጦርነት ነይሩ። لم يشهد له تاريخ الفتوح مثيلا حتى انجلى اليوم الثالث على نصر مؤزر للمسلمين فدالت دولة من أعظم الدول فرس ያዕኒ ፋርስ ማለት ዓባይ ደውላ ዝነበረት ወይ ዓባይ መንግስቲ ዝነበሩ ማለት እዮም። ተዓዊቶም ድሕሪ ሰለስተ መዓልቲ መበል ሳልሳይ መዓልቲ ስዒሮሞም ወዲቖም ማለት እዮም። وزال عرش من أعرق العروش ورفعت راية التوحيد في أرض الوثنية። ናይ በዓል ፉርስ ዓርሽ ማለት ታሪኽ ማለት ነዊሕ ዝገበሩ ንግስነት ነይሩ። ረብል ዓለሚን ኣውዲቕዎም፣ ኣጥፊእዎም። እቲ ናቶም ዝነበረ ናይ ጣኦት ዝኣምኑሉ ነበሩ ጠፊኡ። ከሊመት ተውሒድ ላኢላሃ ኢለላህ ኣብ ልዕሊ ኩሉ ኮይኑ ማለት እዩ ኣብቲ እዋን እቲ። ድሕሪኡ وكان ثمن هذا النصر المبين مئات من الشهداء፣ ብዙሓት ካብቶም ሹሃዳእ ተራሒሞም ማለት እዩ። ድሕሪኡ ሓደ ካብኣቶም ከኣ وكان بين هؤلاء الشهداء عبد الله بن أم مكتوم. ዓብዱላህ ብን እም መክቱም ርኢኹም ሸሂድ ኮይኑ ሞይቱ ማለት እዩ። ሸሂድ ኮይኑ ዳደለዮ مع إنه ፍቓድ ረብል ዓለሚን ክእለት ከም ዘይብሉ ንክፍቀደሉ ሓቲቱስ ተፈቒዱሉስ ኣብ ገዝኡ ኮፍ ክብል ተፈቒዱሉስ ምኻድ ኣየድልዮን ነይሩ። ግን ምስዚ ኩሉ ግን ኖ ክኸይድ ኣለኒ ኢሉ ትኽእለቱ ገይሩ። ሱብሓነላህ፣ على نياتكم ترزقون፣ ከምቲ ንያኻ ስለ ዝኾነ ረብል ዓለሚን ከኣ ከምቲ ንይኡ ሂብዎ ሸሂድ ኮይኑ ማለት እዩ። فقد وجد صريعا مضطرجا بدمائه وهو يعانق راية المسلمين. ደሙ ረኺቦሞ ማለት እዮም። እታ ባንዴራ ሒዝዋ ደም ንደም ኮይኑ ከይለቐቓ ማለት እዩ። እታ ባንዴራ ካብ ኢዱ ከይለቐቓ ብኸምዚ ዓይነት መልክዕ ሸሂድ ኮይኖም ረኺቦሞ። እዚ እዩ ታሪኽ ናይ ዓብዱላህ ብን እሙ መክቱም። ኩሉ ግዜ ሱረት ዓበሳ ክትቀርኡ ከለኹም ክትዝክርዋ፣ እዚ ናይዚ ሙጃሂድ ዝኾነ ብጣዕሚ ተስፋ ዘይቆርጽ እሞ ብዙሕ ትምህርቲ ዘለዎ፣ ምስኡ ከኣ ኢላ የውም ዲን ብዛዕባ ታሪኽ ዓብዱላህ ብን እሙ መክቱም ኩሉ ግዜ ቁርኣን ምስ ተቐረአ ማለት እዩ። ሕሰብዎ፣ ዓለም ሙሉእ እዚ ኩሉ እስላማይ ብዛዕባኡ ክቐርእ እንከሎ እንታይ ዓይነት ታሪኽ ከም ዘሕለፈ፣ እቲ ቁርኣን ብዝተቐረአ ናሃቱ ሽም ክዝከር ከሎ ሓደ ካብቲ፣ ያዕኒ፣ ሱብሓነላህ፣ እንታይ ዓይነት ኢማን እሞ ድማ ረብል ዓለሚን ንረሱል ሰለላሁ ዐለይሂ ወሰለም ብኡ ምኽንያት ወቒስዎ። ምኽንያቱ ንሱ ብጣዕሚ ድልየት ስለ ዝነበሮ ማለት እዩ። ንዕኡ ከኣ ሱብሓነላህ፣ ኣብ ካልእ ኣያ እንታይ ይብለና ረብል ዓለሚን? እንድሕር ንስኻትኩም ኣይንኸይድን ኣይንቕበልን ኣይንደልን ኢልኩም ትስልምና፣ ካልእ ሰባት ከምጽእ ይኽእል እዩ ረብል ዓለሚን። ያዕኒ يستبدل أقواما غيركم ኢሉና ረብል ዓለሚን። ولا يكونوا أمثالكم። ስለዚ እቲ እስትብዳል ማለት እንታይ ማለት እዩ? ካልእ ሰብ ክቕይር ከሎ ህዝቢ ንህዝቢ ብሓደ ዝቕይር ማለት ኣይኮነን። ሱብሓነላህ፣ ብብዝሓት ኣይኮነን። ንሪኦ ኣለና ሕጂ ሲ መዓት ኣብቲ ኩፍሪ ዝነበሩ ናብቲ ኢማን ይኣትዉ ኣለዉ። እቶም ኣብ እስልምና ዝነበሩ እስልምና ተወለዱ ከኣ ወፂኦም እስልምና ገዲፎም ከኣ ናብቲ ኩፍሪ ይኣትዉ ኣለዉ። ስለዚ ኣላህ ስብሓነ ወተዓላ እንታይ ኢሉ? يا أيها الذين آمنوا من يرتد منكم عن دينه فسوف يأتي الله بقوم يحبونهم ويحبونه أذلة على المؤمنين أعزة على الكافرين يجاهدون في سبيل الله ولا يخافون لومة لائم ذلك فضل الله يؤتيه من يشاء والله واسع عليم። ሱብሓነላህ። يا أيها الذين آمنوا፣ ኣንቱም ኢማነኛታት፣ ንስኻትኩም ኣይንደልን ኢልኩም እዚ ዲን እዚ፣ እዚ ኢማን እዚ እንተገደፍኩሞ፣ من يرتد منكم عن دينه፣ ኣይደልን እንተ፣ فسوف يأتي الله بقوم፣ ካልእ ሰባት ከምጽእ፣ يحبونهم ويحبونه፣ ንሳቶም ንረብል ዓለሚን يحبونهم ويحبونه። ስለዚ عفوا، يحبهم ويحبونه፣ ንረብል ዓለሚን ይፈትዎም፣ ንሳቶም ከኣ ንረቢ ይፈትዎ። أذلة على المؤمنين፣ ንሙእሚኒን ብጣዕሚ ትሕትና ዘለዎም፣ ነቶም ሙእሚኒን ዘኽብሩ፣ ንሙእሚኒን ዝፈትዉ፣ أعزة على الكافرين፣ ነቶም ኩፋር ግን ክብሪ ዝስምዖም፣ ዕዝ ዝስምዖም። ሓደ ሙእሚን ኮይኑ ንሓደ ካፍር ወይ ንሓደ ኣህለል ኪታብ ኣብ ትሕቲኡ ኮይኑ ተንበርኪኹ ናሃቱ ባርያ ክኸውን ወይ ናሃቱ ዝበሎ ሒዙ ተኸቲሉ ክኸይድ ብጣዕሚ እዩ ዘሕፍር። ብጣዕሚ እዩ ዘሕፍር። ቁርኣን እንታይ ኢሉ? أذلة على المؤمنين። ንሙእሚን ሓውካ ማዕለሽ ትሕትና ኩነሉ፣ ኣፍቅሮ፣ ኩሉ ነገር ግበረሉ። ላኪን ኣይትኽበረሉን ኢኻ፣ ኣይትኾርዐሉን ኢኻ፣ ሙእሚን ከማኻ እዩ። ላኪን ምስ ካፍር፣ ካፍርን ሙእሚንን ሓደ ዘይኮነ፣ ንስኻ ትሕቲኡ ኮንካ ናቱ ተኸታሊ ክትከውን ግን ብጣዕሚ ሸም እዩ። ሸም እዩ፣ ወላሂ ሸም እዩ። ለኣኑ ረብል ዓለሚን እንታይ እዩ ዝብል ዘሎ? እንድሕር ንስኻትኩም ካብዚ ዲን እዚ ርሒቕኩም ካልእ ሰባት ከምጽእ እዩ። ንሳቶም ረብል ዓለሚን ንዕኦም ዝፈትዎም፣ ንሳቶም ከኣ ንረቢ ዝፈትዉ። أذلة على المؤمنين፣ ኣይኮርዑን እዮም። أعزة على الكافرين يجاهدون في سبيل الله። ንረቢ ኢሎም ከኣ ክንድዚኣ ከይፈርሑ في سبيل الله ይቃለሱ ማለት እዮም። ቃልሲ يجاهدون في سبيل الله። ጅሃድ ጠብዓን ብዙሕ ዓይነት ጅሃድ እዩ ዘሎ። ብብረት፣ ብመልሓስ፣ ብገንዘብ፣ ብቢሮ፣ ብብዙሕ ነገር በቃ። ስለዚ ኩሉ ነናቱ ኣጅር ኣለዎ ማለት እዩ። يجاهدون في سبيل الله ولا يخافون لومة لائم። ኣይፈርሑን እዮም ከኣ ሰብ ክብለና እዩ፣ ክጸርፈና እዩ፣ ከዋርደና እዩ፣ ክቐትለና እዩ፣ ከምዚ ክገብረና እዩ፣ ርዝቂ ኣይበናን እዩ ኣይብሉን እዮም። لومة لائم። ማንም ኣይዓጅቦምን እዩ። ذلك فضل الله يؤتيه من يشاء። እዚ ኸኣ ፈድል፣ ከረም ካብ ረብል ዓለሚን ንማንም ኣይኮነን ዝህቦ፣ ንረብል ዓለሚን ዝፈተወሉ ሰብ ተዘይኮይኑ ንኹሉ ሰብ ዝረኽቦ ኣይኮነን። نسأل الله سبحانه وتعالى أن يجعلنا منهم. ذلك فضل الله يؤتيه من يشاء والله واسع عليم. ረቢ ልዓለሚን ኩሉ ዕልሚ ልቀይብ ዘለዎ፣ ኩሉ ነገር ዝፈልጥ ጎይታ፣ ዋሲዑን ዓሊም ስለ ዝኾነ። ስለዚ ንሕና ከም ሙስሊሚን እቲ ዲንና ጽቡቅ ጌርና ክንፈልጦን ክንሕዞን ኣለና። ለኣኑ ኩሉ ድሕሪ ዲንካ እዩ ማለት እዩ። ብዘይ ዲን ምንም ዝኸውን ነገር የለን። ወረቢ ልዓለሚን ከ እንታይ እዩ ዝብለና ዘሎ? ንስኻትኩም ካብ ዲንኩም ተወፀኹም ንረቢ ምንም ትጎድእዎ ነገር የብልኩም፣ ነፍስኹም ጥራይ ኢኹም ትጎድኡ እዩ ዝብለና ዘሎ። ንስኻትኩም ኢኹም ትኸስሩ እምበር ረቢ ዝኸስሮ የለን። وأن لله عبادا مخلصين፣ ረቢ ዝፈትዉ፣ ንረቢ ኢሎም ዝብሉ፣ ዝሰርሑ ብእኽላስ፣ ንጀና ዝሰርሑ ለይትን ቀትርን መሊኦም ሰባት ኣለዉ። ورجالا صادقين قد تكفل الرحمن الرحيم بهدايتهم። ረቢ ልዓለሚን ንዓኣቶም ሂዳያ ሂቡሲ ናብቲ ዲን ፈትዮሞስ ባዕላቶም ዳዕዋ ክገብሩሉ ትርእይዎም ኣለኹም። ኤውሮጳውያን ካልኦት ካልኦት ወላ ኣብ ዓድና ኣብ ሓበሻ መዓት እዮም ናብ እስልምና ዝኣትዉ ዘለዉ። ግን ሙቃብል ከዓ ክንድኡ ድማ ክንደይ ኣስላማይ ካብቲ ዲኑ ዝርሕቕ ዘሎ፣ ኩርኩር ዝኸውን ዘሎ ክንደይ ኣሎ ማለት እዩ። ክልቲኡ። ፈሕጂ ጋራንቲ የለን። ኣስላማይ ስለ ዝኾንካ ኣስላማይ ተወሊደ ኢልካ ጋራንቲ ዝበሃል ነገር የለን። ክትመርጽ ኣለካ። ድሌትካ ክኸውን ኣለዎ። ንዕኡ ናብቲ ረቢ ዝደልዮ ዝፈትዎ ከዓ ክንጓዓዝ ኣለና። መታን መጨረሻ ከዓ ኻቲማና ሑስነል ኻቲማ ክገብረና። ርኢኹሞ ዓብዱላህ ብን እሙ መክቱም ከመይ ጀሚሩ ከመይ መወድእትኡ ኮይኑ። ሑስነል ኻቲማ እዩ ትቐንዲ፣ ናይ መጠረሽታ እዩ እምበር ናይ ምጅማር እውን ኣይኮነን። ولذلك نسأل الله أن يحسن خاتمتنا። ስለዚ ንሕና ከዓ ረቢ ልዓለሚን ካባና ዝበልፁ ሰባት ክቕይር ስለ ዝኽእል፣ ከምፅእ ስለ ዝኽእል ክንፈርሕን ክንጥንቀቐን ኣለና። ስለዚ قد تكفل الرحمن الرحيم بهدايتهم ووعد بالإتيان بهم وإنهم أكمل الخلق أوصافا وأقواهم نفوسا وأحسنهم أخلاقا أجمل صفاتهم أن الله يحبهم ويحبونه። እዚኣቶም ረቢ ልዓለሚን ዝፈተወሎም፣ ረቢ ዝፈትዎም፣ ንሳቶም ዝፈትውዎ። ስለዚ فإن محبة الله للعبد هي أجمل نعمة أنعم بها عليه وأفضل فضيلة تفضل الله بها عليه، وإذا أحب الله عبدا يسر له الأسباب وهون عليه كل عسير ووفقه لفعل الخيرات وترك المنكرات وأقبل بقلوب عباده إليه بالمحبة والوداد. ومن لوازم محبة العبد لربه أنه لا بد أن يتصف بمتابعة الرسول صلى الله عليه وسلم ظاهرا وباطنا في أقواله وأعماله وجميع أحواله، كما قال تعالى: قل إن كنتم تحبون الله فاتبعوني يحببكم الله. ስለዚ ረቢ ልዓለሚን ዝፈትዎ ሰብ ዝተዓደለ ካብኡ ዝዓቢ ንዕማ የለን። እንደገና ድማ እንድሕር ረቢ ዝፈትዎ ሰብ ኮይኑ ኩሉ ነገር ረቢ ልዓለሚን ሳህሊ ይገብረሉ። ከምዚ ናይ ዓብዱላህ ብን እሙ መክቱም ስብሓንላህ ዱዓ ገይሩ ሓቲቱ ረቢ መሊስሉ። እንደገና ከዓ መሊሱ ሸሃዳ ይሕሸኒ ክኸይድ እየ ምስኣቶም ኢሉ ሸሃዳ ረኺቡ። እዚኦም ወላሂ ረቢ ዝዓደሎም እዩ። እንደገና ከዓ ረቢ ልዓለሚን እንታይ ኢሉ? قل إن كنتم تحبون الله فاتبعوني يحببكم الله። ረሱል ዐለይሂ ሰለም እንታይ ኢሉ? እቲ ናይ መሓባ ናይ ረቢ ምስቲ ናይ መሓበት ረሱል ዐለይሂ ሰለም ተተሓሓዘ እዩ። እዚ ክንብል ከለና መውሊድ ጌርካ ሓይ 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 ወይ ድማ ያ ረሱሉላህ ዘይኮነ ኣብ ሽርክን ኣብ ገለን ዝእቱ ይኮነን። በቲ ሱነት ረሱል ዐለይሂ ሰለም ዝበለና ተኸቲልካ ብቁርኣንን ብሱናን ተኸቲልካ ምኻድ ዳኢ እምበር ጫት እንዳቐሓምካ ያ ረሱሉላህ እንዳበልካ እሱ ይኮነን መሓባ ናይ ረሱል ዐለይሂ ሰለም። መሓባ እንድዩ ኢሎም ኣብ ክንደይ ሽርክ ዝኣትዉ ዘለዉ እዚ ኣይኮነን። እቲ ቁርኣንን እቲ ሱናን ዝበሎ ኣብ ተግባር ክነውዕሎ ከለና እሱ እዩ መሓባ ናይ ረሱል ዐለይሂ ሰለም ምትግባር ዘርኢ ማለት እዩ። እቲ ተግባር ዘርኢ ማለት እዩ። ስለዚ እቲ መሓበት ላህ ስብሓነ ወተዓላ ከዓ ናይ መሓበት ረሱል ዐለይሂ ሰለም ምፍታውና ከዓ እቲ ፈርድን እቲ ነዋፍልን ክንገብር ከለና እዚ እዩ ምልክት ማለት እዩ። ለኣን ረሱል ሰለላሁ ዐለይሂ ወሰለም እንታይ ኢሉ? في حديث صحيح، وما تقرب إلي عبدي بشيء أحب إلي مما افترضت عليه ولا يزال عبدي يتقرب إلي بالنوافل حتى أحبه، فإذا أحببته كنت سمعه الذي يسمع به وبصره الذي يبصر به ويده التي يبطش بها ورجله التي يمشي بها ولئن سألني لأعطينه ولئن استعانني لأعيننه. ومن لوازم محبة الله معرفة الله تعالى والإكثار من ذكره، فإن المحبة بدون معرفة الله ناقصة جدا بل غير موجودة وإن وجدت دعواها. ومن أحب الله أكثر ذكره، وإذا أحب الله عبدا قبل منه اليسير من العمل وغفر له الكثير من الزلل. ومن صفاتهم أنهم أذلة على المؤمنين أعزة على الكافرين. ስለዚ ከምቲ ረሱል ዐለይሂ ሰለም ዝበለና ሓደ ሰብሲ ኢሉ ረብል ዓለሚን፣ ኣነ ብጣዕሚ ዝፈትዎ፣ ያዕኒ፣ ولا يزال عبدي يتقرب إلي بالنوافل። ነዋፍል ማለት ሱናታት ክንሰግድ ከለና፣ ሱና ክንጸውም ከለና፣ ሱና ሰደቃ ክነውጽእ ከለና፣ እዚ ዝያዳ ማለት እዩ። ካብቲ ፈርዲ ወጺኻ ነዋፍል ክትገብር ከለኻ ረብል ዓለሚን ብጣዕሚ እየ ዝፈትዎ እሞ ኢሉ ረብል ዓለሚን። معناه أحببته ይፈትዎ። فإذا أحببته ኢሉ ረብል ዓለሚን كنت سمعه الذي يسمع به፣ ብማዕና ከክንድኡ ኣነ ይሰምዓሉ፣ ከክንድኡ ይርእየሉ፣ ከክንድኡ ኣነ ንኻልኦት ሰባት፣ ያዕኒ يده التي يبطش بها፣ ረብል ዓለሚን ሕነ ይፈድየሉ፣ ورجله التي يمشي بها፣ ያዕኒ ብማዕና ኣብ ዝኸዶ ረብል ዓለሚን ሲ ምስኡ ከም ዝኸውን ማለት እዩ። እንድሕር ሓቲቱኒ ድማ ዝሓተተኒ ክህቦ እየ። እንድሕር استعانني ከኣ ዝኾነ ሓግዘኒ ዝበለ ከኣ ክሕግዞ እየ። ስለዚ እቲ መሓባ ናይ ረቢ ከኣ ዝመጽእ ድማ፣ ረብል ዓለሚን ክንፈልጦ ከለና መን እዩ፣ መን እዩ ረቢ፣ እንታይ እዩ ዝደሊ ካባና ኢልና ኩሉ ብዛዕባኡ ክንፈልጥ ከለና ኢና። እዚኦም ሙእሚኒን ረብል ዓለሚን ዝበሎም ከኣ ዝገለጾም ማለት እዮም፣ أذلة على المؤمنين أعزة على الكافرين ከምቲ ዝገለጽናዮ ማለት እዩ። ስለዚ ጠብዓን እቲ ንሓውካ ሙእሚን ከኣ ክትምዕዶ ከለኻ፣ ክተምህሮ ከለኻ፣ ዳዕዋ ክትገብሮ ከለኻ፣ ብትሕትና ክትጥይቆ ከለኻ፣ ማለት ከምዚ ደረቕ ኣይትኸውንን ንኹሉ ሰብ። ግን እዚኦም ኩፋር ንዓኻ ከጥፍኡኻ ኢሎም ኩሉ ግዜ ሕማቕ ዝዛረቡኻ ወይ ሕማቕ ዝገብሩኻ ግን ንዕኦም ክትንበርከኸሎም የብልናን ማለት እዩ። ክንበርከኸሎም የብልናን። ብኣንጻሩ ንሕና ክንዘጋጆ ኢና ዘለና። ኩሉ ግዜ ተዘጋጂና ብኩሉ ነገር ሓይልና ጸኒሕና ኣብቲ ከጥፍኡና መዓልቲ ክደልዩ እንከለዉ ተዘጋጂኻ ትጸንሕ። ንዕኦም ከኣ ነቲ ጅሃድ ንኸይገብር ጅሃድ ሕማቕ እንዳበሉ ንእስላማይ ብዘይ ሓይሊ ኣትሪፎሞ ዘለዉ። ولذلك ኣላህ ስብሓነሁ ወተዓላ እንታይ ኢሉ? وأعدوا لهم ما استطعتم من قوة ومن رباط الخيل ترهبون به عدو الله وعدوكم وقال تعالى أشداء على الكفار رحماء بينهم። ስለዚ እንሻኣላህ እዚ ኣያታት እዚ ኣብ ካልእ ግዜ ብሰፊሕ ብዛዕባኡን ክንዛረብ ኢና። نسأل الله سبحانه وتعالى أن يتقبل منا ومنكم صالح أعمال وأن يحسن خاتمتنا وأن يغفر لنا ويرحمنا ويتوب علينا، إنه نعم المولى ونعم النصير. وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.